سلام كم يكنيهم زخبركم تعزبتي أبز حلفة سمون نيس زرقها غازيتاتات حداث إيرتريا الحديثة إيرتريا حداثن إيرتريا بروفايلن أتوكيرا اتدالو مدب دهساس حتمت حيزنا لكم قريبنا لنا أب عمدت عنا ميزان ماي سبنتنا بخمي حلو تدهسيسو يركب أكلاتنا للعقن ماي كي زغبب وي ماي سينو كي درق سبنتنا زكايدو ميزان ماي ناي محلها وقباب أسمو ريجليشن يبهال إذا ميكانيزم زي تعنانا عقبنا بهيوات كنكتسل أزيوا قداسيو سبنتنا نزي ممزازاني ميكانيزم زي بستفرالي أقباباتيو زكناونا ናይ ጽምኢ ማይ ስምዒት ምፍጣር ኩሊት ካብ ደም ረስሓትን ጨዋም ነገራትን ብመልክዕ ሽንቲ ንደገ ከም ዝወፅእ ምግባር ከምኡውን ከም ኣንቲ ዱሬቲክ ዝተባህሉ ነዝዕታት ናይ ጽምኢ ስምዒታት ከም ዘሎ ብምስትብሃል ኩሊት ማይ ክትዕቅብ ከም ዘለዋ መነቓቕሒ መልእኽቲ ምስዳድ ገለ ካብቶም ኣብ ሰብነትና ዘሎ ማይ ምዕሩይ ኮይኑ ንጥዕናና ምቹእ ከም ዝኸውን ዝገብሩ መካኒዝም እዮም ይርከቦ أب عمدي بهلن سنة بابن زخونة مويانات وكيلاتات اللوو أب تحت الزبل صحفتون كمويو بفلاي زي اللي بولداوي صحفات صحف سب مالت ناي غازت انيانت ميديا صحفات سنة مقبار ناي تمويا كفلت إقداد زي أب صحفتنا زر إزعابي هاقواف كوينو يسمعني أب تعودي كتقلص دا أمبر كتمست أي تصحف أرئيان دا أمبر أي تنقرني زبل أب بهلاتات هلو صحفك كاب بعلاونتن سمعتن رحيقون خونتن فتامتاتن يقصمدو اهازاتن ጭብጥታትን بمقراب مس حلفن متأن الناس زامده اقداسنتهم يعززدو እቲ ጸሓፊ ይሕሱ የጋንን የብለጭለጭ ይህውትት ከም ዝህለ ይተኣማመንዶ ነቲ ዝብሎ ዘሎ ይኣምነሉን ይቕበሎን ድሕሪ ዓመታቱን አንቢቡ ይሕበነሉዶ ወይስ ይሓንከሉ ብዙሕ ነገር ክበሃል ይካልዩ ንሻዓይልካ ጽሕፍ ህፍፍ ይዝኸውን እዚ ሞያዊ ስነ ምግባር ናይቲ ሞያ ካብ ዘይምፍላጥ ዝብገስ ድማ ይመስለኒ ጸሓፍትና ይሰስኑ ጽሑፋትና ይተርንዑ ስነ ጽሑፍና የጉላዕልዕ ልዕሊ ኩሉ ድማ ሞያውን ሃየስቲ ይዓንብቡ ተጠቂሱ መበል 13 ክፋል ወግዕ ታሪኽ ስርሒት ፈንቅልቅያ ኣናብስ ቀሪባላ እቲ ጀነራል መጸዊዕኡ ምኽንያት ሻዕብያ كمتي أبشحن 977 باطن محاز أبسالينا حيال مربرابا كايدو بتصنع مخته أبيتاوي سراويت استمكتن زفشلن حجر ما بسقالت قطان زقبرو فتنة مسلات سلز أبيو إنه ناي عقل طبتن فرحن دبدبي سديدو إلو في الشخطة أسنيون أولاتو دحر معزاب مس مرحينا منقستو هاي لماريا ما بزقبركو ناي ريدي ركب كاباس مران حاجز تلعك سراويت بتصبق قسقس ما يتقل كم استقمقمه እቲ بعصب بمراخب استبقس دما أوش مأزولا كم زبصحه أبسيرو من اللو أنا ون كبسركم دس بلني دحر مبال بزيادة تبيعهم ككلخلون عوض قربا معرقن تقان دما أبقدميهم تنصيفو كم زلو بمزخخار نتوم دبدبي كاب حزباو ግንባር ሒዞም ዝመጹ ክልተ ምሩኻት ነበር ኣብ ቅድሚ ሰራዊት ንኽርሸኑ ወሰነ ይጠቅስ أب عمدي شباب نص عمدي وقعي مبل كلاي كفال تحسو كاب كبرتات قواسوت تسنحنا قواسوت بحبار يخون بولكي أبرخا كقمتون كلو بغلطة مقادي سقا يمقبو ولاكوا أبدس زبالهم قزي حريدكا نايم مقاب اللمدين تزيبلهم صحتقنا نفسهم يفقد يوم زي شانا تبعتي ويون زي تسرارت عن السيت دما يحردو مس طبقوا من بركتهم أوها هيدوم دما طبق مقبي يقادسو بفلاي كاب هانس مسكله كساب لدتا بزلو غزي دما نازل لمدي يسلاسلو بفلايتهم اب ورحت ري عسله زبهاللهم دق تبعتيو حقوقمن انقعمن زمل علم طلالت مالت سغان تعديتن كمغبو مزدليو نازسته تقسه مغدي ختلو اتي كالاي مغبي زرخبلو اغباب دما بستفلالي مخنات مالت مسبرتي مصدفتي زي سكف كسئي وزته زودقه انسسام مزر كبيو كمتي استبهله ناب عدي كسدلو ابزت اقم روح برخا مزهلو نويه باقاطام مسترخبه سغا بحبار يمغبوا اب عمدي مزاني قبراو فلطت دالاتات حتو تمسقل قالات دقاس كابي كانكلو زي نبر عقن رهات زبلو زعباتات يصنحنا
ሚኒስትሪ ትምህርቲ ብ29-30 ጥሪ ኣብ ኣዳራሽ ሚኒስትሪ ትምህርቲ ገምጋም ናይ ክፍልታት ኣካይዱ ኣብ መኽፈቲ ናይቲ ገምገማዊ ኣኼባ ሚኒስተር ትምህርቲ ዶክተር ሓሊማ መሐመድ ኣብ ዘስማዓቶ ቃል ብመሰረት መንግስቲ ንትምህርቲ ብፍሉይ ሂብዎ ዘሎ ጥመትን ቀዳምነታትን ከምኡውን ኣብ ኣባላት ሚኒስትሪ ትምህርቲ ኣንቢርዎ ዘሎ እምነትን ኣብ ግምት ብምእታው እቲ ሓላፍነትን ጾርን ዕማም ናይ ሚኒስትሪ ትምህርቲ ብቐሊል ከም ዘይረአ ድሕሪ ምግላጽ ነዚ ሓላፍነታትን ጾራትን ግን ብሓባር ክስከምዎ ዝኽእሉ ምዃኖም ገሊጻ ካብዚ ብምብጋስ ከዓ ኣብ ትምህርቲ ንዝህልው ሃጓፋት ብምልላይን ህዝብን መንግስትን ኣንቢርዎ ንዘሎ ትፅቢታትን ተስፋታትን ንምምላስ ኩሉ ኣባል ሚኒስትሪ ትምህርቲ ብዕቱብ ክሰርሕ ፀዊዓ ኣብ ንኡስ ዞባ ማይምነ ምምሕዳር ከባቢ ዓዲ ቀጢና ህዝቢ ብተበግሶ ህዝቢ እንስተሃንፀ ሓድሽ መዋእለ ህፃናት ብዝምልከት ምስ ኣመሓዳሪ ምምሕዳር ከባቢ ኣቶ ሮዘነ ነጋሴ ተክለ ሚካኤልን ተወከልቲ ህዝብን ዝተኻየደ ርክብ ሰፊሩሎ ኣብ ዓምዲ መልሓቅ ኣልኣዳብ ወኣልፍኑን ንመመረቕታ ሓዳሽ መፅሓፍ መጅድ ተሕፉዝሃ ሒጃራ ናይ ደራስን ስነ ጥበባውን ዶክተር ታጀዲን ኑር ኣልዳይም መላለይ ይጸንሐና ማሕበር ስንኩላን ኩናት ኤርትራ ንብድሆታት ስንኩላንን ንምፍትሖም ብዛዕባ ዝተሰላሰሉ ዝተፈላለዩ ጻዕርታት ብዝምልከት ዝወፀ መግለጺ ኣብ ዓምዲ ሲያሓ ወኣልኣሳር ታሪኻውን ስነ ህንፃውን ጽባቐታት ወደባዊት ከተማ ምጽዋዕ ተዳሲሱ ኣብ ዓምዲ ዕልሞም ወቴክኖሎጂያ ዝተፈላለዩ ምህዞታት ተላልዮም ይርከቡ ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ልዕሊ ደም ሰላማውያን ዝተኻየደ ምርኢት ሰልፊ ሓይሊ ኣየር ኢትዮጵያ ዝብል ዛዕባ ይጸንሐና ሓይሊ ኣየር ኢትዮጵያ ናይ 9 ዓመት ታሪኽ ከም ዘለዋ ኣምሲሎም ዝለፍዎ ጀህራ ብምንጽር ታሪኽ ክምርመር እንከሎ ባዶ ኮይኑ ይዝርከብ በዚ ቀመር እዚ ኢትዮጵያ ኣብ 1936 ማለት ኣብ ትሕቲ መግዛእቲ ኢጣልያ ኣብ ዝነበረትሉ ናይ ገዛእ ርእሳ ሓይሊ ኣየር መስሪታዮም ዝብሉ ዘለዉ ርግጽዩ ኣብ መወዳእታ 1920ታትን መጀመርታ 1930ታትን ኢትዮጵያ ሂደት ፈኮስቲ ናይ ሲቪል ነፈርቲ ኣጥርያ ነይራ ኣብ 1935 ኣብ ትሕቲ መግዛእቲ ኢጣልያ ምሳእተወት ግን ሰማያት ኢትዮጵያ ብሓይሊ ኣየር ኢጣልያ ይውነን ስለ ዝነበረ ሓይሊ ኣየር ኢትዮጵያ ዝበሃል ኣይነበረን እቲ ትካል ዝተመስረተሉ ዕድመ እናተባህለ ዝንገር ዘሎ ግዜ እምበኣር ከመይሉ ንዝብል ለባም ጨሪሱ ሓሶት እዩ ኣብ ዓምዲ ጽጋታት ባሕሪ ንታሪኻዊ መግለጺ ቀይሕ ባሕሪ ኣብ ዝምልከት ትሕዝቶ ቀይሕ ባሕሪ ሓደ ካብቶም 4 ብሕብሪ ዝጽውዑ ባሕርታት ዓለምና ማለት ብጫ ባሕሪ ጸሊም ባሕሪ ከምኡውን ጻዕዳ ባሕሪ እዩ መበቆል ስሙ ካብቶም ኣብ ግዜ ክረምቲ ብብዝሒ ዝረኣዩ ትራይኮዴዝሚየም ኤሪትሪን ዝተባህሉ መርዛማት ህይወታውያን ብዝህብዎ ቀይሕ ሕብሪ እዩ መበቆል ስም ሃገረ ኤርትራ ካብዚ ባሕሪ ዝምንጩ ስለ ዝኾነ ብፍላይ ኣብ መጽሓፍ ቅዱስ ባሕሪ ኤርትራ ዝብል ስም እዩ ዝፍለጥ ጂኦግራፊያዊ ኣቀማምጣ ቀይሕ ባሕሪ በተን ብስፍሓተንን ኣብ ቀዳማይን ካልኣይን ደረጃ ዝኾና ክፍልታት ዓለምና ኤስያን ኣፍሪቃን ዝርከባ 7 ሃገራት ማለት የመን ስዑድ ዓረብ ዮርዳኖስ እስራኤል ብምብራቅ ግብፂ ሱዳንን ኤርትራን ከዓ ብምዕራብ ተኸቢቡ ዝርከብ ባሕሪ እዩ ይርከቦ ሪፖርታጅ ዓውደ ዘተ ብቁዕ ህፃን ንብሩህ መጻኢ ቀሪቡሎ ኣብ ዓምዲ ልቦናን ፍልስፍናን መበል 8 ክፋል ዋሕዚ ዓወት ቀሪባላ ዓወት ባዕልኻ ትፈጥሮ ነገር እዩ እወ ዓወት እትረኽቦ ነገር ኣይኮነን ዓወት ዘይከም ኣልማዝ ወርቂ ብሩር ነሓስ ኣሪኻ እትረኽቦ ኣይኮነን ዓወት ማለት ሰባት ባዕላትና እንፈጥሮ ነገር እዩ ዓበይቲ ሓሳባት ሓደስቲ ቴክኖሎጂ እተመሓየሹ ፍርያት ከምኡን ሓደስቲ ፍትሓት ንውልያት ጸገማት ኩሎም እዚኦም ብዘይ ሕፅረት ዝርከቡ ነገራት እዮም ፈጠራ ዓወት ኣብ መላእ ዓለም ከጋጥም ይኽእል እዩ እናሓንሳእ ኣብ ሓደ ግዜ ከጋጥም እንከሎ ኣብ ዝተፈላለየ እዋን ዘጋጥመሉ እዋን እውን ኣሎ ተጠቂሱ ኣብ ዓምዲ ዛዕባ ሎሚ ፈንቅል ታሪኽ ዝኣረመ ሓቀኛ ውሳነ ዝብል ትሕዝቶ ይጸንሐና ውሳነ ፈንቅል ዝጸሓፎ ሓድሽ ዓንቀጽ እንተልዩ ኤርትራ ናይ ባሕሪ ሃገር እያ ልኡላውነታ ድማ ካብ ጫፍ ራስ ዱሜራ ክሳብ ራስ ቄሳር ዝተዘርግሐ እዩ ዝብል እዩ እዚ ዓንቀጽ እዚ ብሽርሒ ዲፕሎማሰኛታት ይኹን ብዝኾነ ሓይሊ ክድምሰስ ዘይክእል ኣብ ከውሒ ዝተቐርጸ ሓቂ እዩ ፈንቅል ንኤርትራ ጓል ባሕሪ ምዃና ጥራይ ዘይኮነ ንግስቲ ቀይሕ ባሕሪ ምዃና እውን ኣበሲር እዩ እዚ ድማ ነቲ ንዘመናት ዝተደወነ ታሪኽና ብጽሩይ ማይ ቀይሕ ባሕሪ ሓጺቡ ዘድምቕ እዩ ንኢትዮጵያ ላንድ ሎክድ ገይሩ ምስ ደረታ
أرما إرترا دما بحري مخانو بجبري الرجاجة أتي قالوا بحري زبل حرج نمتسأي ولدوتات إرترا حدا عبي هاجراو كرسن حقاون بوليتيكاون ورشانيو لومي إرترا قالوا بحر خوينا بانديرا أبجماجم متسوع تنبل بالزلا سلازي بدم زصدقه وسانيو اتني إثيوبيا لاندلوكت زجبره نوسانه 390 زقاصله نحقي زملسه وسانه فنقل نزل عالم زنبر نولدوتات زمهر ناي جግርነትን فتحن مزغبيو وسانه فنقل أب عمر دايري عنببا عيني عربي بزو حبرتات أو حنت قص زبلو زعباتات دايري تنحنا أب عمدي دل أباب مبل تشعي كفال زانتا تست لنبع دمر مسات قريبا لا أب عمدي عمر نحفشون تفتات محبر سنكلان إرترا نوزوبات السنة بزملكات مستقرلي محمد نور علي سيد استقبر ركب سفير الله أب عمدي من سجل تاريخ قدلي بزملكات حقي سورا نقطباوي كفلتات هزباو جنبار التزنتو تحستو تسنحنا أب عمدي تقارير أبلات محبر جماهير ساحل كاب سبعتات هتحيزهم أب زنقسقر سلوز نبرو بوتان حبرة السبن نمبسح زكايدو عودت نركب أب عمدي شباب كفليات وار أب سرحيت فنقل زنبرو ترى زدسس تاريخاوي تحستو قداماي كفالو قريبو أب عمدي حبربرو استفلاليو أزناقعتن مهارتن تحسوتات يتصنحنا أب عمدي فنو عادات لبوناو زانتا كاب درفتات قداموت أب شحن شعاتميتن عسرت سلستن كاب استحات مستمرسو درفتات قانقا تقرأ زدسس تحستو كالا كفالو يتصنحنا أب عمدي ديفلوبمنت أمام محدار كبابيتات 13 فانكون استرقاقة مقايرو تداسيسو أب عمدي سبوتلايت من سياتها بكرمة جنبار حلوة أكبابي زر استو صحف يتنحنا أب عمدي culture and arts بهلاوي محزل تلاليو يتنحنا أب عمدي ديفلوبمنت بيت مرتسنة كينات وينا كبر خطات سحل ناب كتمان نقفة زساقرتهم بدهوتاتن استرقاقتو معوالتاتن تداسيسو يركب أب عمدي Q&A سنت بباوي صحافن تقرالين إبراهيم سالم عثمان ود سالم تلالي اللو أب عمدي قطبان وانينن سب سرحو بالحن أفرينتن تداسيس اللو والكسب قطباوي وي محبراوي عيون عمامون مفتسم زد ليو زنبرة جزين قلبتن بعضيو استعاد أتفا ملكع نكيو يركب تدايسو منفس سرحيت فنقل فقيا بحري إرترا أب تحت الزبل عرستي كسع ورحي لكاتيت ناي شحن شعاتم إتن تسعان استراتيجياويت ودباويت كتمام تسوع اتي نمريتن بحرن إرترا قوبيتو توقات إيروز نبرا مجزأتا وحايلي تسلائي مس عالم استأساسرلان زرخبلان زبلتسات عردون ما أكلون ياز نبرات كوتاس عمري مجزأتي كنوح التساسي كتمانيرا سلازي دمايو هزباو جنبار حارنة إرترا جماجم بحري إرترا كي توقات أركا زركب حارنة ملوك كخوناي كإلنيو كاب زبل ودع أمنت دحرتي ناي شحن شعاتم إتن سبعان شوعاتن فتنة دقيمو وطن زرق غاء اتوطن نتا كينيو تراخة ما أقداس نزنبرا مثلن نتصبرقن متساي زخونت متسوع حارة نموطا زنك أدي زنبرا نزي نمعوار دما هزباو جنبار نتي قوبات حايلي كابسورو نمحاون عمري مجزاتي نمحتارن فنقل استسمي برقق استراتيجي كوينات استدقفة وتهدراو سرحيت حانتاتا وطيت نايت وعلو رزنت إرتروان أب كم زامسلا استحال لخس الرحيت بدموق قلم أب تاريخ تسندو حليف الله أب عمدي شباب نوس عمدي حسبات شاف نايتي كبتاب زبل اتتمالي أب اوان برتاو قالسي مستي بخلو مسفريتات زي دارقون نا علم حيلتات بملوء دقف كساب عنك أرو سنقة حيلي زقت أمن نا حيلو الرابحو بالعل والدابة هزبي ياسميروس تعوته هزباو جنبار تمكروتاتون ناي قالسي ميلاتاتون كب بلايو ترايو مسمر حق حيزو إن تقعزين هاجراو كبرت أو وقع دقا كيتون نخلو حبون قلوعن شرحتات كيسن بدا عرفي أصنعو كقعازيو ترايو إزون نتخبتا نابزل على درجة سقيل ويو تخبيبو إدوي هبن تأجدو كبرتو أيشتن أب متأبب بالحي إن فترة حيال ولدو هنيتو
ኣብ ዓምዲ ስድራ ቤት መምህር መብራህቲ ሓፋሽ ምዃኑ ተገሊጹ። መምህር ቆፎ ፍልጠት እዩ። ኣእምሮ መምህር ወትሩ ኣብ ኩሉ መዳያዊ ምርምርን መጽናዕትን ምዝጽመድ ብፍልጠት ዘቕበበ ክኸውን ግድን እዩ። ፍልጠት ነዳዲ ናይቲ ንሓፋሽ ዘብርሆ ብርሃን እዩ። ንሓፋሽ ብርሃኑ ክልግሰሉ እንከሎ ምንጩ ካብቲ ብምርምርን መጽናዕትን ዘዋህለሎ እሞ ኣብ ቆፎ ኣእምርኡ ዘስፍሮ ፍልጠት እዩ። መምህር ነቲ ኣብ ቆፎ ኣእምርኡ ዝኸዘኖ ፍልጠት ጥበባ ሰኒው ንሓፋሽ ይካፈል። እዚ ማለት ደረጃ ፍልጠት ወይ ነቕሓት ሓፋሽ ኣብ ዓቐንን ዓይነትን ፍልጠት መምሃራኑ ይምርኮሳሎ ማለትና እዩ። ፍልጠት ጥራይ ግን ንመምህር እኹል ኣይኮነን፣ ጥበብ እውን ኣድላይ እዩ። ነቲ ኣብ ቆፎ ኣእምርኡ ከዚንዎ ዘሎ ፍልጠት ንሓፋሽ ብግቡእ ንምክፋል ጥበብ መሰረታዊ እዩ። እዚ ጥበብ እዚ ዘይብሉ መምህር ክስመ ኣጸጋሚ እዩ። እቲ ምኽንያት ብሰንኪ ጥበበኛ ዘይምዃኑ ንሓፋሽ ብግቡእ ፍልጠት ክምግቦ ስለ ዝጽገም ተጠቒሱ። ምትኽኻብ ገዳይም ስፖርተኛታት ኤርትራ ማሕበር ገዳይም ስፖርተኛታት ኤርትራ ኣብ ውሽጥና ወፃን ካብ ዝቐውም ኣስታት 5 ዓመታት ገይሩሎ። ዕላማ መቆሚኡ ድማ ዝኽሪ ሓድሕድ ምሕዳስ ተመክሮ ንዳሕረወት ምትሕልላፍ ሕሉፍ ተመክሮ ምስናድን ናብ ጽሑፍን ተንቀሳቓስን ምስሊ ምቕያርን ምስ ሃገራዊ ፌደሬሽን ምትሕግጋዝ ንዝተጸገሙ ገዳይም ስፖርተኛታት ምድጋፍ ብውልቂ ከዓ ንዝነበሩውን ጋንታታት ብንዋትን ምኽርን ምትባዕ ወዘተ እዩ። እዞም ገለ ክፋሎም ኣብ ወፃኢ ዝበዝሑ ድማ ውሽጢ ሃገር ዝርከቡ ገዳይም ስፖርተኛታት ኩዕሶ እግሪ ብፍላይ ኣብ ወፃኢ ውደበታቶም ኣወርፂጾም መሪሕነቶም መሪጾም ምስ ሃገሮምን ስፖርታዊ ንጥፈታት ሃገሮምን ጥቡቕ ምትእስሳር ከም ዝህልዎም እዮም ገይሮም። ኣብ ዓምዲ ልምዓት ኣምኑ ዞባ ማይመነ ብጻዕሩ ንጥፈታቱን ምስክርነት ኣድናቆትን ጨንፈር ሕርሻን ዞባ ዝረኸበ ኣብነታዊ ሓረስታይ ጸጋይ ግርማጼን ተላልዩ። ኣብ ዓምዲ ሚን ሁናዊ ሁናክ 21 ቤልጂማውያን ኣዕሩኽ ኣዋፂኦም ብዝቆረጽዎ ሎተሪ 123 ሚልዮን ዩሮ ከም ዝተዓወቱ ተገሊጹ። ኣብ ገዛኡ ኮይኑ ን1,000 ስጉምቲ ኣብ ልዕሊ ኩርሲ ኮይኑ ዝተንቀሳቐሰ ህንዳዊ ኣብ ማሕበራዊ መራኸቢታት ህቡብነትን ኣድናቆትን ረኺቡ። ንልዕሊ 67 ዓመታት ኣብ ሞያ መምህርና ዘገልገለት ጓል 9 ዓመት ኣሜሪካዊት ቤቨርሊ ሃነት ኣብ መዝገብ ክብረ ወሰን ጊነስ ሰፊራ። ጃፓን ተጠቃምነት መሳርሒታት ብልሂ ቴሌፎናትን ማሕበራዊ ሚድያን ንትሕቲ 16 ዓመት ህጻናት ዝእግድ ሕጊ ከተጽድቕ ምዃና ኣፍሊጣ ይርከብዎ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ሰፊሮም ኣለዉ። ኣብ ዓምዲ ትንታነ ዜና ዶብ ረፋሕ መኽፋቱ ንቓዛ ክሳብ ክንደይ የገድስ ተዳሲሱ። ብሰንክቲ ልዕሊ 2 ዓመታት ዘቑፀረ መጠነ ሰፊሕ ወታደራዊ ወፍሪ እስራኤል ኣብ ወሽመጥ ቃዛ ብኣሽሓት ዝቁጸሩ ፍልስጤማውያን ንጥሜት ተቃሊዖም እዮም። ብመሰረት ጸብጸባት ኣብ ዝሓለፈ ወርሒ ሓምለ ኣብታ ወሽመጥ ቁጽሪ ናይቶም ብዓጽቦ ዝተጠቕዑ ህጻናት ብ3 እጥፍ እዩ ዓብዩ። ኣብ ዝሓለፈ ቀረባ እዋናት ሓደ ሲሶ ካብ ብዝሒ ህዝቢ ቃዛ ንመዓልታት መግቢ ከይለኸፈ ክኸይድ ከም ዝጸንሐዮም እቶም ጸብጸባት ብተወሳኺ ዘመልክቱ። ኣብቲ ወሽመጥ ብሓፈሻ ብሚልዮናት ዝቁጸሩ ቆልዓ ሰበይቲ ዝርከብዎም ፍልስጤማውያን ተጸበይቲ ህጹጽ ሰብኣዊ ሓገሳት ኮይኖም ከም ዘለዉ ይፍለጥ። ኣብ ዓምዲ ጥዕና ምጽባብ ሻምብቆ ኣርተሪ ብኸመይ ይኽሰት ተገሊጹ። አትሮስለሮሲስ ንሻምብቆታት ደምና ኣቂሞም ኣብ ልዕሊ ዝርከቡ ኤንዶቴሊያል ኣብ ዝተባህሉ ዋህዮታት ብዝወርድ መጉዳእቲ ይኽሰት። እዞም ዋህታት እዚኣቶም ነቲ ብሻምብቆ ደም ዝውሕዝ መጠን ደም ኣብ ምቁፅጻር ይነጥፉ። እቶም ካልኦት ንአትሮስለሮሲስ ዘቃልዑ ረቋሕቲ ዋሕዲ ምውስዋስ ኣካላት ምኽሳዕን ልዕሊ ንቡር ክብደት ሰብነትን ምውናንን እዮም። ዝተፈላለዩ ሕማማት ተደጋጋሚ ናይ ምቅጻልን ቀሓርን ዝኣመሰሉ ስምዒታት ዘለዎም ረኽሲ ብተደጋጋሚ ዘጥቅዖም ሰባት እውን ነዚ ፀገም እዚ ዝተቃልዑ ኣብ ሻምብቆ ደም ዝተኸዘነ ኮሌስትሮል ወይ ስብሒ ምህላው ጠንቂ ናይ ጥዕናዊ ፀገም ምዃኑ ዝግለጽ እዩ። አትሮስለሮሲስ ብዋሕዲ ዝተፈላለዩ መኣዛታት ምግቢ እውን ይኽሰት እዩ። ንኣብነት ብዋሕዲ ቫይታሚን ሲ ብምራተ ማለት ኣንቲ ኦክሲዴሽን ከምኡውን ብቃጸሎ ማለት ኢንፍላሜሽን ሻምብቆ ደም ዝፍጠር ጸቕጢ ኣብ ጥዕና ኣርተሪ ልዑል ጽልዋይ ዘለዎ። ስለዚ ጥዕና ሻምብቆ ኣርተሪ ምሕላው ካብ አትሮስለሮሲስ ብሓፈሹ ድማ ካብ ዝተፈላለዩ ጸገማት ልቢ ክንከላኸል ንኽእል። ኣብ ዓምዲ ማህደር ጀጋኑ መበል 13 ክፋል ወፍሪ ቀይሕ ኮኸብን ተኸላ ቀይሕ መስመርን ቀሪባላ። ዘርኣይ ደረስ ሜካናይዝድ ብርጌድ 29 ከዓ ምስ ምምስራት ክፍለ ጦር 15 ዝቆመ ኣሃድዩ። ዝበዝሑ ኣባላት ናይዚ ብርጌድ እዚ ሓለፍቱ ምልሻ ዝነበሩ ጸኒሖም ናብ መደበኛ ዝተሰጋገሩ ነበሩ።
መካናይዝድ ብርጌድ 29 ከም ካልኦት ብርጌዳት ክፍለ ጦር 15 ኣብ ዝተፈላለዩ ውግኣት ተሳቲፉ ነይሩ እዩ ግን መብዛሕትኡ ግዜ ድሕሪ ኣጋር ሰራዊት ተሰሊፍዩ ዝወናጨፍ ካብ ካልኦት ሜካናይዝድ ብርጌዳት እቲ ዝተማልአ መልክዕ ኣቃውማ ዝነበረ ኣሃዱን በዓይል ጸላኢ ዝያዳ ጠመተ እናተገብረሉን እምነት እውን ዝተነብረሉ ዘርኣይ ደረስ ስምሒዙ ዝኸይ ዝነበረ ብርጌድ እዩ ካብ 13 ክሳብ 20 ሚያዝያ ዝቐጸላ ናይ ህዝባዊ ሰራዊት ናይ የማናይ ክንፊ ጸረ መጥቃዕቲ ንጸላኢ ኣብ ኣስጋኢ ኩነታት ስለ ዘውደቆ ንሜካናይዝድ ብርጌድ 29 ኣብ ናይ ቀደም ኣገልግሎቱ ብምምላስ ንደቡባዊ ግንባር ከንቀሳቕሶ ምእንቲ ቦታኡ ብብርጌድ 104 ከም ዝሽፈን ገይሩ بدحريتا داليو دحر مصنح بعلت 23/4/1982 بصقاماي ناي زغنبار ዝተበገሰ ናይ ህዝባዊ ሰራዊት ጸረ መጥቃዕቲ ንምዕጋት ምስ ታንከኛ ሻለቃ 401 ናይ ቢኤም ሻለቃ 10 ክከላኸል ፈቲኑ ግን ብዙሕ ኣይሰለጦን ተጠቂሱ ካልኣይ ክፋል መንፈስ ስርሒት ፈንቅል ፍቅያ ባሕሪ ኤርትራ ቀሪባላ ጀነራል ተሾመ ተሰማ ኣብ ስርሒት ፈንቅል መሪሖም ካብ ዝተዋግኡ ጀነራላት ደርግ ሓደ እዩ ጀነራል ተሾመ ምስ ከምኡ ብረት ዝዓጠቑ ወታደራት ገጢሙ ስዕረት ምስ ተጎልበበ ንሰላማዊ ህዝቢ ባፅዕ ከም ጅሆ ብምሓዝን ከም ጉልባብ ብምጥቃምን ኣርሜናዊ ተግባር ዝፈጸመ መኮነን እዩ እዚ መኮነን እዚ ኣብ ከባቢ ዝተሓለሉ ደንደስ ባሕሪ ኤርትራ ኮይኑ ድሕሪ ዝሃቦ ናይ ቀቢፀ ተስፋን ዝተሰዓረ መንፈስን መደረ ብዓቕሊ ጽበት ነፍሰ ቅትለት ፈጺሙ ኣብ ባሕሪ ጠለቐ ንዕኡ ስዒቦም ገለ መኮንናት ዝርከብዎም ወታደራት ተመሳሳሊ ስጉምቲ ዝወሰዱ ነይሮም እዮም እዞም ምስ ሰራዊት ህዝባዊ ግንባር ክገጥሙ ዝኣገሞም ብዓቕሊ ጽበት ተስፋ ምቁራፅን ነፍሶም ዘጥፍኡ ወታደራት ኢትዮጵያ ነጸብራቕ ናይቲ ንእለሻ ኣፍ ደገ ባሕሪ አንቂዱ ዝተኸየደ ኣብ ደንደስ ባሕሪ ኤርትራ ዝተቐትለ ኢትዮጵያዊ ናይ ምስፍሕፋሕ ዘመተዮም ተጠቂሱ ኣብ ዓምዲ ካብ ዞባታት ሓመድ ናይ ቀረባ ዘመድ ኣብ ትሕቲ ዝብል ኣርእስቲ ጸጋ ሓመድ እተፈላለዩ ማዕድናት የጠቃልል እቶም ማዕድናት ኣብ ዕቤትን ፍርያምነትን ተኽሊ ወሳንን ሓጋዝን ተራ ኣለዎም ስለዝኾነ ሓመድ ኣብ ቀጻልነት ህላወ ፍጡራት ማለት ኣትክልቲ እንስሳታት ደቂ ሰብ ብዘለዎ ልዑል እጃም ኣገዳስነቱን ኣድላይነቱን ኣዝዩ ዕዙዝ ኮይኑ ይርከብ ደቂ ሰብ እንስሳታትን ኣትክልትን ንኽነብሩ ኦክሲጅን የድልዮም ኦክሲጅን ማይን መግብን ክረኽቡ ግና ኣትክልቲ ከልምዑ ናይ ግድን ይኸውን ልምዓት ኣትክልቲ ክከናወን ከዓ ሓመድ የድሊ ብኻልእ መዳይ ምግብነት ደቂ ሰብ ኣብ እንስሳታት ይምርኮስ እንስሳታት ንኽፋርዩ መግቦም ካብ ኣትክልቲ ይረኽብዎ በዚ ተፈጥሮኣዊ ምምላእ ወይ ምትእስሳር እምበር ሓመድ ኣትክልትን እንስሳታትን እንተላይ ደቂ ሰብ ኣካል ናይ ሰንሰለት መግቢ ወይ ፉድ ቼን ኮይኖም ንረኽቦም ንኣብነት ኣብ ምግብነት ዝረኣይ መስርሕ ሰንሰለት መግቢ ናይ ሓመድ ሳዕሪ በጊዕ ሰብ ምጥቃስ ይከኣል በዚ ስነ ፍልጠታዊ ሓቅታት ሓመድ ተኽሊ እንስሳ ሰብ ሰንሰለት መግቢ ፈጢሮም ንረኽቦም ተጠቂሱ ኣብ ዓምዲ ንቑሕ ደመና ንኽትምሃር ምምሃር ንምንታይ ንምሃር ዝብል ዛዕባ ይጸንሐና ትምህርቲ ህይወትና ክንቅይር እነካይደ መስርሕ ዋላ እኳ ይኹን ኣብ ኣገባብ ግን ካብ ንሓድሕድና ክንፈላለ ንኽእል ኢና ኩሉ ሰብ ብሓደ ዓይነት ኣገባብ ኣይምሃርን እዩ ገለ ሰብ ብኣብነት ክምሃር ይከኣል ገለ ከዓ ብምስማዕ ይምሃር ኣብ ሓደ ስድራ ቤት ናይ መስተ ወልፊ ዝነበሮ ኣቦ ነበረ እቲ ቦ ክልተ ደቂ ነበርዎ ምሸት ምሸት ሰኺሩ ንገዝኡ ከኣቱን ንኣዲኦም ከሸግራን ይርእይዎ ነበሩ እዞም ክልተ ቆልዑ ዓብዮም እቲ ሓደ ብስነ ምግባር ኣብነታዊ ኮይኑ ብዓውዲ ሕክምና ተመሪቑ ሓኪም ኮነ እቲ ሓዊኡ ግን ከም ኣቦኡ ናይ መስተ ውሉፍ ኮይኑ ዝኾነ ሞያ ኣየጥርየን ክልቲኦም ብኸመይ ኣብቲ ደረጃ በፂሖም ምስ ተሓተቱ እቲ ወልፊ መስተ ዝነበሮ እሞ ኣይ ካብ ትምህርቲ ኣይ ካብ ሞያ ዝተረፈ ኣቦይ ሰታይን መዕገርገርን ስለ ዝነበረ ከምኡ ክኸውን ጸልዩኒ በለ እቲ ብስነ ምግባሩ ምስጉን ዝኾነ ዶክተር ሓው ከዓ ኣቦይ ሰታይን መዕገርገርን ስለ ዝነበረ ከምኡ ከይከውንን ህይወተይ ከይዝረግን ጸልዩኒ በለ ክልቲኦም ንተመሳሳሊ ኩነታት ተቃሊዖም እንክነሶም ዝተምሃርዎ ትምህርቲ ግን ነንበይን እዩ ስለዚ እንመሃረሉ ኣገባብን እንመሃሮ ትምህርትን ኣብ ውልቃዊ ንቕሓትናን ጻዕርናን እዩ ዝምርኮስ ይርከቦ ሓላፊ ፕሮጀክት ሕርሻ ኢላ ብርዒድ ካፒተን ሓጎስ መለስ ንሓፈሻዊ ኩነታት ሕርሻ ብዝምልከት ዝሃቦ መብርሂ ሰፊሩሎ ኣባላት ማሕበር ጀማሂር ሳሕል ናብቲ ኣብ ግዜ ቃልሲ ዝነጥፍሉ ዝነበሩ ቦታን ህዝብን ሳሕል ዘካየድዎ ዑደት ዝምልከት ሰፊሕ ሪፖርታጅ ቀሪቡሎ
ኣብ ዓምዲ ሸባብያት ማሕበር ጀማሂር ሳሕል ንሓድሽ ወለዶ ዘካይዶ ናይ ምውራስ ተመክሮ ሰሚናር ዝምልከት ጸብጻብ ይጸንሐና። ኣብ ዓምዲ ኩርናዕ ተምሃሮ ተሻይ ክፋል ኣገደስቲ እንዶታት ንዕውት ጉዕዞ ትምህርቲ ድሕነት ሰብ ብዕንክሊል ከምኡ ድማ ጥቕሲ እዚ ሰሙን ንረክብ። ባሕርና መጻኢና ሪፖርታጅ ቅነ መንእስያት ዞባ ሰሜናዊ ቅሕ ባሕሪ ቀሪቡሎ። ኣብ ዓምዲ ሸባብ ንስ ዓምዲ ሕቶ ሸባብ ብግብረይ ኣይቀሰምኩን ኣብ ትሕቲ ዝብል ኣነ ካብ ሓደ በዓል ሓዳር ክልተ ቆልዑ ወሊደ ካብ በዓል ሓዳር ከምኡ ምግባረይ ከዓ ሕጉስቲ ኮንኩን ብውሽጠይ ቀጻሊ ምስ ጉሃኹየ ግብረይ ሰላም ክልዩኒ ንበዓልቲ ቤቱ ይቕሪታ ሓቲተ ደቀይ ባዕለይ ክዕብየ ዝደሊ ስለዚ ብሕጂ ውላድ ክቕጽል ከም ዘይደልን ንበዓልቲ ቤቱ ይቕሪታ ክሓታ ከም ዝደልን ሓቢረዮ ንሱ ግን ድሓን ክሳብ 4 ዝኾኑ ንውለድኣ ድሕሪኡ ደው ነብሎ ኢሉኒ ኣነ ግና ቅሳነት ስለሰኣንኩ ክትብል ሕቶን ዘቕረበት ደላይት ምኽሪ ምስ ኣማኻሪ ዘካይደቶ ዝርርብ ይጸንሐና። ኣብ ዓምዲ ተርሞማ ቅንዕና ጽውጽዋይ ሕቶታት ቋንቋ ትግርኛ ግጥሚ ብርሃን ቤትና ሓበሬታ ንተወዳደርቲ ስእሊ መልስን ይጸንሑና። ኣብ ዓምዲ ፍረ ጻዕሪ ሃገራዊ ሽልማት ንምርቋሕ ብዝምልከት ትሕዝቶ ይጸንሐና። ሚኒስትሪ ሕርሻ ውሑስን መኣዛውን መግቢ ንኹሉ ኣብ ኩሉ ንምብጻሕ ናይ 5 ዓመታት ስትራቴጂያዊ ውጥን ሓንጺጹ ኣብ ስራሕ ይርከብ። ኣብ ገምጋም ስራሕ ዓመተ 2025 ዝተዓወተት ዞባን ንኡሳን ዞባታትን ዘንጸባርቕ ብልጫታተንን ተዳሲሱሎ። ኣብ ዓምዲ ደቂ ኣንስትዮ ናይ ወሊድ ዕረፍቲ ኣብ ትሕቲ ዝብል ደቂ ኣንስትዮ ሰራሕተኛታት እውን ነቲ ኣብ ትካለን ዘለወን ተራን ነዚ ዝተጠቕሰ ባህርያዊ መስርሕ ብዙሓደ ብድሆታት ንምስልሳልን ዝዓለመ ኣብ ደቂ ኣንስትዮ ጥራይ ዘተኮሩ ዝተፈላለዩ ፖሊሲታት ኣለዉ። ሓደ ካብኡ ድማ ናይ ወሊድ ዕረፍቲ እዩ። ናይ ወሊድ ዕረፍቲ ሓንቲ ጓል ኣንስተይቲ ሰራሕተኛ ብምኽንያት ወሊድ ናይ ስራሕ ዕረፍቲ ንምርካብ ዝተመደበ ግዜ እዩ ተጠቒሱ። ኣብ ዓምዲ ሚን ሁና ወሁናክ ዝተፈላለዩ ኣገረምቲ ፍጻሜታት ዓለምና ሰፊሮም ንረኽቦም። ተስፋን ሓጎስን ኣብ ውሽጢ 5 ደቃይቕ ንኽዓስለካ ዘኽእል ሓድሽ ኩርሲ ተማሂዙ። ጓል 77 ዓመት ሩስያዊት ኮሚቴ ኒያምንስ ኒው ኣብ ናይዚ ዓመት እዚ ፀወታ ቪድዮ ተፃዋቲት ብሉፅ ጥበብ መጥቃዕቲ ከም ዝኾነት ኣብ ናይ ኤክስ ምድረ ገጹ ኣፍሊጡሎ። ጀርመናዊ ስቴፈን ፌልደቡሽ ብሽታ ጥራይ ንትሕዝቶ ቀመም ሻሂ ብናይ ምፍላይ ክእለቱ ዓማዊል ዝጠለብዎ ሻሂ ብሽታ ጥራይ ብቕዓቱ ብምርግጋጽ ልዑል ደሞዝ ከም ዝኽፈል ተሓቢሩ። ኣብ ዓምዲ ዝርዓዊ ቅትሳድ ንገምገመን ሓድሽ ውጥንን ሚኒስትሪ ሕርሻ ዝምልከት ሪፖርታጅ ሰፊሩሎ። ኣብ ዓምዲ ዋሓት ኣልጢፍል ንህፃናት ዝምጥኑ ኣዘናጋዕትን መሃርትን ትሕዝቶታት ይጸንሑና። ኣብ ዓምዲ ያልሰርዋል ባሕርያ ዓይነታት ዓሳን ጥዕናዊ ጥቕምታቶምን ተዳሲሶም። ኣብ ዓምዲ ተቓሪር ዝተፈላለዩ ርኽበታት ጥዕናዊ መጽናዕትታትን ንኹነተ ርስዒ ንምውጋድ ዘገልግሉ ሜላታትን ተዘርዚሮም ኣለዉ። ኣብ ዓምዲ ኦፒንየን ኤንድ ኣናሊሲስ ንሓድሕዱ ዝዋቓዕ ሃጠውቀጦ መግለጽታት ቀዳማይ ሚኒስተር ሰልፊ ብልጽግና ኢትዮጵያ ዝነደየ ብልህን ምልክት ዕንወት ሃገርነት ኢትዮጵያን ምዃኑ ተገሊጹ። ኣብ ዓምዲ ስፖትላይት ማሕበር ሓኻይም ኤርትራን ጉዕዞ ምዕባለ ጥዕናዊ ኣገልግሎት ኤርትራን ዝምልከት ትሕዝቶ ቀሪቡ። ኣብ ዓምዲ ኦፒንየን ምዝራቕ ዝተምሃረ ዓቕሚ ዝዓበየ ብድሆ ምዕባለ ኣፍሪቃ ምዃኑ ተገሊጹ። ኣብ ዓምዲ Q&A ንትምህርታዊ መጽናዕቲ ካብ ሮማ ኢጣልያ ዝመጸ ተምሃራይ ሊዮ ኮሎምቦ ትዕዝብታቱ ብዛዕባ ኤርትራን ኣካፊሉ ይርከብ። ዝኸበርኩም ተዓዘብትና ንሎም ዝተዳለወ ትሕዝቶ መደብና ኣብ ዝተፈጺሙሎ ሰላም።